ርሑስ ቅንያት ዝኽርን ጽምብልን መበል 32 ዓመት መስተንክራዊ ስርሒት ፈንቅል እናበልና፣ ንሎሚ እምበኣር ሻብዓይ ክፋል ሕክያ ወዲ ኸረን እዩ ዘሎና። ንሎሚ ፍልይ ዝበለ ትሕዝቶ ኢና ሒዝና ክንቀርብ ምስ ወዲ ኸረን። ሎሚ እነካይዶ ዕላል ብምኽንያት መበል 32 ዓመት ስርሒት ፈንቅል እዩ። ወዲ ኸረን ኣብቲ ዝሓለፈ ታሪኹ እውን ጠቒስዎ ከም ዝነበረ፣ ኣብ ዓዲ ረሶ ኔርካ ኢኻ ወዲ ኸረን። እወ፣ ኣብኡ ጠቒስካዮ ስለ ዘሎኻ፣ ሕጂ ብዛዕባኡ ሰፊሕ ሸፈነ ሂብና ክነዕልል ኢና ናይ ሎሚ። ሎሚ ንዝገበርካልና ምቕሉል ኣቀባብላ ብስም ኤሪትሪያን ሚድያ ኔትወርክ ነመስግን። ሕራይ፣ ሕራይ ዮናስ ሓወይ፣ ቴንክ ዩ። ጽቡቕ ካ ተመሲሕና። ጽቡቕ፣ ወይለ። ጽቡቕ ተመሲሕና። ጽቡቕ ጌርካ ክትሓተኒ ኢለካ እየ። ብጥሙይ ከብድኻሲ ከይትሽንኪ። ኢድ ይባርኽካ፣ በዓልቲ ቤትካ። እወ፣ እወ። እቲ መግቢ ከይተጀመረ ከሎ እንዲኻ ኢልካና፣ ልክዕ። ንሳ ዝሰርሐቶ መግቢ ኢልካና፣ እወ። ብግብሪ ካ ርኢና ኢና። ልክዕ። እሞ ክንመጽእ ኩሉ ግዜ ኣብዚኣ ክንገብራ ድሕሪ ሕጂ። እወ፣ እዚኣ ተትገብረለይ ዳሕውየት እንድያ። ዮናስ ዓርከይ። እሞ ከምዚ ኣቐድም ኣቢለ ጠቐስክዎ፣ ሎሚ እዚ ቅንያት እዚ ከም ንፈልጦ መበል 32 ስርሒት ፈንቅል ንዝክረሉ ዘሎና እዩ። ስለዚ ኣብዚ ኢና ክነተኩር ሎሚ እሞ፣ እስከ ወዲ ኸረን ንስኻ እንታይ እዩ ዝኽርኻ ኣብ ስርሒት ፈንቅል? እቲ መስተንክራዊ ዘብሎ እኮ ሰብን ሓፂንን ብሓንሳእ እንድሕር ተራፂሙ መስተንክራዊ እንድዩ ዘብሎ። እወ። ብሓፈሽኡ እቲ ዝሰመያ ነታ ቃል ንሱ ንዕኡ ብዝያዳ እቲ መሪሕነታት ትረአ ትኸውን። እወ። ብሓፈሽኡ ግን ንሕና እቲ ልምምድ ዝገበርናዮ ካብ 89 መወዳእታ ክሳብ ጥሪ ወርሒ 1 ብምሉእ በሎ። እወ። ኣብዚ ናይ ዓዲ ቀሺ ኢለካ ነይረ፣ ኣብቲ ቀዳማይ ዝሓተትካኒ፣ ኣብኡ ኢና ነይርና፣ ኣብቲ ጎቦታት ናይ ዓዲ ቀሺ ናይ በዓል መጎራይብ። እወ። ኣብኡ ኢና እቲ ልምምድ ጌርና። በብዋህደአን ነናተን ገብራ ነይረን እየን። ብኩሉ መኣዝናት ማለት እየ፣ ብግንባር ከረን በል ብገለ በል። ሕጂ እቲ መስተንክር ዘብሎ ኮይኑ ዝስምዓኒ ንዓይ ግን ሓደ ግንባር በዚ ግንባር ከረን ተኸፊቱ ነይሩ። ወላ እቲ ንዓና ክግለጸና ከሎ ብዓረዛ እንዲና ኣቲና ንሕና። እወ። ሕጂ ወዲ ትኹል ክደርፍ ከሎ እንድሕር ሰሚዕካያ፣ እታ ቀዳመይቲ ደርፉ እንድሕር ኣስተማቒርካያ፣ እወ። ዓረዛ ኣንጊሁ፣ ሰምሃር ሓሊፉ፣ ትዕቡድ ለይቲ፣ ጥፍኣት ጸላእቲ እዩ ዝብል። ሰሚዕካያ ኣለኻ? እወ፣ እወ። ዓረዛ ኣንጊሁ፣ ሰምሃር ሓሊፉ እብለካ ኣሎ። እወ። ሕጂ ንሕና ኣብዚ ሰምሃር ብዕለ ሰዓት 1 ናይ ለይቲ ክጅመር ከሎ፣ ንሕና ሰዓት 3 ወጋሕታ ኢና ብኡ ጀሚርና። እዚ ንምንታይ እዩ? ንሓገዝ ንነፈርቲ ክኸውን ማለት እዩ። ጸላኢ ሕጂ እንታይ ኣብ ባጽዕ ደርብያ ሓንቲ ቡምባ፣ ካልኣይቲ ቡምባ ዓረዛ እያ ትድርብያ ነይራ። ምኽንያቱ ኣይጥዕማን እዩ ኸዓ። ግልብጥብጥ ከም ዝበላ ይረኣየካ እዩ። ክግለጸና ከሎ ከማን ኣብዚ ከባቢ ዓዲ ጉልቴ ዘሎ ጎቦ ሩባ ዓብ እንዲ ተገሊጽና፣ ብርጌድ ምልእቲ እታ ብርጌድ ናብኡ እያ ኣትያ። ኣይቆበጹ ማለት እዩ። ተረዲኣትካ? ኣብ ማይ ድማ ጌርና ከንቲፍና ማለት እዩ። ኣብኡ ሕጂ ክገልጹልና ከሎ እቶም መራሕትና በዓል ዳሊ እዮም ነይሮም። መንግስተ ሰማይ ኣቦ ተሰዊኡ። ክገልጹልና ከለዉ እንታይ እዮም ኢሎምና? ህዝባዊ ግንባር ብዘይተፈልጠ ቦታ ከቢድ መጥቃዕቲ ክኸፍት እዩ። እዚ ንሕና በዚ ንገብሮ ዘለና ናይ 24 ሰዓት እዩ። ካብዚ ተቐላጢፍና ኣብቲ ውድብ ከፊትዎ ዘሎ ግንባር ክንጽንበር ኢና ኢሎምና። ከምኡ ኢሎም እዮም ገሊጾምልና። በየን ምዃኑ ግን ኣይፈልጥን። ሕጂ ንሕና ኩሉ ተጋዳላይ እንታይ ገሚቱ? ከረን እያ፣ ከረን እያ ክትተሓዝ፣ ከረን። ባጽዕ ዝሓሰበ የለን። ፍጹም። ብምንም ተኣምር ባጽዕ ኣይሓሰብናያን። እቲ ንባጽዕ ተመደበ ጥራሕ ይፈሊጥዋ ዘሎ። ንሕና ኣይፈለጥናያን። እወ። ተኺልና ከይድና ለይቲ ተጀሚሩ ማለት እዩ። ናይ ቆበጹ ኢና ቦታ ተዋሂብና ንሕና ንሓጺና ዝበሃል ዓዲ፣ ጽርግያ መንደፈራ ዓረዛ ማለት እዩ፣ ክንበትካ። ክንደይ ክፍለ ሰራዊት ኢኹም? 88። እወ። ብርጌድ 36 ይበሃል። 36 ብምብራቓዊ ወገን ከኣ 37፣ በቲ ገለ ክፋል ከኣ 85፣ እዞም ኮማንዶ፣ ማለት ሸውዓተ፣ ሃንደሳ ውድብ፣ ስለያ ውድብ፣ ከቢድ ብረት፣ ከቢድ ብረት ኣብ ነፍሲ ወከፍ ኣሎ። እወ። ታንኩ በል፣ መድፍዑ በል፣ ረሽራሹ በል ማለት እዩ። ሕጂ ብኣ ጀሚርና ኣቲና ማለት እዩ። ሓዲርና፣ ኣንጊህና ማለት እዩ፣ ንግሆ። ካብ ንግሆ፣ ካብታ ዝጀመርናያ፣ ተሮግ ዝጀመርናያ መስዋእቲ ምስ ጀመረትና፣ ክሳዕ ምሸት ማለት እዩ። ስጋዕ ምሸት ሰዓት 8 ውዒልናያ ማለት እዩ። ዕለቱ ወርሑ ዝክሮ ሽዑ ዕለት 8፣ ዕለት 8 እዩ እኮ፣ ናብ 8 ዘውግሕ። እወ። ናብ 8፣ እወ፣ ናብ 8 ዘውግሕ እዩ። እወ። ውዒልና ናይ ምሸት ሰዓት 8፣ ሰብዖ ዝበሃል ኣሎ፣ እቲ ከባቢ ሰብዖ፣ ጎቦ ሰብዖ ዝብልዎ ኣሎ። እወ፣ እወ። ፈልጥዎ እዮም እቶም ከባቢ ተወልቱ። ኣብ መንጎ ዓዲ ጉልቲን ኣብ መንጎ ኣይቆበጹን ዘሎ ጎቦታት። ገቢሕ በሪሕ ጎቦ እዩ፣ ኣብ መንጎ ንኹሉ እዩ ዝቋጻጸር። እወ። ብየማን ብጸጋም ክፍተን ውዒሉ። ሙሉእ መዓልቲ። ኣበየና ምውራድ። ቀለልቲ ከይመስለካ ወታደራት ደርጊ። እዚ ኖርማል ሰብ ዝርእዮ ኖርማል ከይመስለካ፣ ኖርማል ዝበሃል የለን ኣብ ኲናት። ሰብ ኣቕልል ኣቕልል ኣቢሉ ርእዮ ኸውን ኣብ ገሊኡ። ይበልዕ እዩ ሰብ፣ ትበልዕ ኢኻ ሰብ። ከምቲ ተውድቖ ዘለኻ ከም ዝወድቀካ ፍቶ ጽላእ ስላ፣ እዚ መስርሕ እዩ። እወ፣ ኣብ መስርሕ እዩ ዝኸይድ፣ ኩሉ መስርሕ እዩ ዝጸልዎ። መቸም ውዒልና ናይ ከባቢ ሰዓት 10 ኣቢሉ ሃንደበት ውጹ ተባሂልና። ከምኡ ሸበድበድ ኣነ እንተ ኣጋጢሙኒ ይፈልጥኒ። ናበይ እዩ? ውግኣት ተሰከም ኮይኑ፣ ያላ ሕሉፉ ኣቐድሞም፣ ኣቐድሞም ኮይኑ። ሕጂ ንሕና ኣይተሃረምናን። ካብቶም ዘይተሃረምኩ እየ። ድሕሪት ዝተረፍና ኢና። ውግኣትና ቀጥታ ከይዶም። ብዓዲ ጉልቴ ገይሮም በቲኾም፣ ብማንታይ ገይሮም፣ ንማይ ድማ። ኣብ ማይ ድማ፣ ህዝባዊ ግንባር ኣበይ ትንእዶ መስለካ? ብዘይ ቀልዓለም እየ ዝብለካ ዘለኹ ዮናስ፣ ኣብ ቅልጣፈ። እንታይ ዓይነት ቅልጣፈ እዩ ነይሩ ሽዑ እዩ፣ ንክትገልጾ የስደምመካ እዩ ዮናስ ዓርከይ። እግርን ማኪናን ማዕረ ጎያ ኣለዋ። ዘስደመመኒ ክነግረካ። ምሩኻት ምስኡ ኣለዉ። ካብቶም ምሩኻት ውጉኣት ኣለዉ። ርህሩህ እዩ ህዝባዊ ግንባር፣ ተረዲእካ ኣሎ? ነቶም ሕጂ ጥራሕ እግሮም ስለ ዝኾኑ እቶም ወተሃደራት፣ ኣብኡ እውን ጸገም ኣሎ ንምስካም። ይድንጉያኻ እየን። ቀልጥፉ፣ ቀልጥፉ ክትብል ይድንጉዩ እዮም። ጥራሕ እግሮም ሕጊ ናይ ምሩኽ ስለ ዝኾነ ማለት እየ። ምስ ካልሶም ጥራሕ እዮም። መቸም ዝኾነ ኮይኑ ምሩኻትና፣ ውጉኣትና፣ ናይቶም ተወግኣ ምሩኻት ንባዕለን ተሰኻኺምና ኣብዛ ሳግላ ኣላ፣ ኣብዛ ናይ ማይ ድማ። ኣይርኢኻያን ኣለኻ እቲ ቦታ፣ ከም ገለ ተንቀሳቒስካ ተኾይንካ ዮናስ ክትዝክራ፣ መሓዝ ኣላ፣ ኣብኣ ጸኒሕና ናተን ማርቸድሳት። ንሕና ብድሕሪት መጺና፣ ውጉኣት ኣብኣ ከሎ ተሰቒሎም፣ ደው በሉ እስኹም ንበሃል፣ ናተይ ቦጦሎኒ ማለት እዩ። ካልእ ቦጦሎኒታት ይሓልፋ፣ ይሓልፋ። ከይደን ንመልቆ ገጸን። እተን ናትና ካልእ ቦጦሎኒታት ዘለዋ ጸኒሐን ከይደን። ንሕና ብድሕሪት ከምዚ ንሓለዋ እዮም ደልዮምና ዝመስሉ፣ ቦኳሳ ዝብሎ መራሒ ቦጦሎኒ ሒዝና ነይሩ። ሕጂ እዚ ቦኳሳ ኣብዚ ናይ ወራር ወያነ ተሰዊኡ እዩ። ንፉዕ እዩ፣ ንፉዕ መራሒ ቦጦሎኒ እዩ ነይሩ። ንኸይድ ኣብዛ ጎልጎል ናይ መልቁ፣ መልቁ ቅድሚ እቱ ምባልካ ነጀው ኣብታ ጫፍና፣ ኣብ ጫፍ ኣብዛ ሕጂ ዘለዎ ጎልጎል ኣሎ። ኣብኡ ጸኒሐናና ማርቸድሳት። ማርቸድስ ኣብኡ ጸንሓና። እዚ ሕጂ ክንደይ ሰዓት ክንደይ ይብለካ ኣሎ? ወጋሕ ኣሎ። ናብ ዕለት 9 ዝወግሕ ዘሎ ለይቲ እዩ እዚ። ተረዲኣትካ ኣላ? ወግሕ እዩ ዘሎ። እዚአን ንጽዕናና ተሓንበበ ኸውን። እተን ቀዳሞት ሓሊፈን ኣለዋ። ኢነትረን ገለን ገለን ከይደን። ንኸይድ፣ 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 ኣብ ውግሕ ክብል ባሮንቱ ንኣትዎ። ንቆረጽ ቀጥታ። ክገርመካ ኣብዛ ሰዓት እዚኣ ኣቦይ፣ ኣደይ፣ እዛ ምዕባይ ካልኣይ ዙርያ ኣገልግሎት ዝበልኩኻ፣ ኣብ ባሮንቱ ዕረፉ ኣለዉ ኣቦይ። ብኡ ሓልፍ ኣለኹ። ደው ኢልና ሲ፣ እቲ ኣውቲስታ ወሪዱ፣ ሽጋራ ወሲዱ፣ ምስቲ ሓላፊ ገለ ረዳዳ ነይሩ። እንዳ ክንደይ ኢኹም ኢሉ ሓቲቱ ኣቦይ፣ ከምቲ ደሓር ዘዕልለኒ። ኣበየናይ ኣሎ እሞ ወዱ እንታይ ይፈልጥ? ኣነ ንባዕለይ ብድኻም መይተ ተሸኲዐ ኣለኹ፣ ኣብቲ ጎማ፣ ሪዘርቫ ጎማ ዘቐምጥዎ ምሽ ኣሎ። ኣብኡ ተወቲፈ በጥ ኢለ ደቂሰ ኣለኹ፣ ኖርወይ በሊዐ። ሕጂ ብባረንቱ ንበትኽ ንተኾምብያ። ሽላሎ፣ ካብ ሸራሮ፣ እዛ ሸራሮ ትበሃል ሕጂ ናይ ትግራይ ዘላ፣ ኣብኡ ቆላቢጦሳት ኣሎ፣ ፊት ናይ ሸራሮ ሩባ ኣሎ፣ ዓቢ ሩባ፣ ኣብኣ ነዕርፍ። ዕለት 9 ሕጂ ስጋዕ ሰዓት 4 ናይ ምሸት ኣብኣ ንውዕል። ኣብኣ ኣዕሪፍና፣ ፕሮቲንና ጌርና፣ ገለገለ በሊዕና፣ ኣብቲ ስግርና ነይሮም እዞም ናይ ወያነ ወታደራት ማለት እዩ። ኣብኣ፣ ካብኣ ሕጂ ብምሉአን ከዓ ወፅኤን። እተን ሓሊፈናና ዝነበራ ኣሃዱታት ብምሉአን መዓት ቀላቢጦስ ስለ ዘለዎ በሎኽ በሎኽ ኢለን ናይ ኣጋ ምሸት። ካብኣ ተሰቒልና ብቐጥታ ናይ ኣጋ ምሸት ሰዓት 6 ገለ ጎደል፣ ኣይ ፀሓይ ኣይዓረበትን። ንዓዲ ዳዕሮ ክንሓልፋ ከለና ፀሓይ ኣይዓረበትን። ንሽረ ዓሪባ። እታ ናይ ቢንቶ ናይ ሽረ እቱ ክትብል ከለኻ ዘሎ ቀላቢጦስ ኣብኣ ክንበጽሕ ጸልሚታ ነይራ። ኣቲና ሽረ ቀደም ስለ ዝፈልጣ እያ ሽረ ዝዛረበካ ዘለኹ። ማእከል ሽረ ጌርና ናይ ጽርግያ ኣኽሱም ጽርግያ ቀንዲ ኣሎ ምሽቲ ጽርግያ ሓንቲ ንዑ ገዲፍና ንዓዲ ኣቡን ማለት እዩ ንጸጋም። ብጽርግያ ናይ ዓዲ ኣቡን ሩባ ኣሎ። ሕጂ ሳገሉ ዘለዎ ኣለዉ ሩባ ዓቢ ናይ ዓዲ ኣቡን። ኣብኡ ውርዳና እዘን ማርቸድሳት ሕጂ። እዘን መካይን ቀጥታ ውሪደን ንዓና ትንጥፈት ረእዮ። ብህጹጽ እየን ከይደን። ተረዲእካ ኣሎ? ብለይቱ ከይደን፣ ከይደን፣ ከይደን። ሓንሳእ ዚዝ ምስ ሰማዕና፣ ድሕሪ ዚዝ ኣይሰማዕናን። ከይደን ጠፊአን እየን። ከይደን ንሳሕለን እንድየን፣ ትኾምብየን እንድየን፣ ሽላሎ ኣብቲ ውድብ ዝወደበለን ከይደን እየን። ንሕና ተበገስ ኮይኑ ብእግሪ ሕጂ። ሕጂ እዚ ለይቱ ንኸዶ ዘለና ብምንታይ እዩ? ዕለት 10 ዘውርድ እዩ። 10 ለካቲት። የካቲት 10። ወርሒ ዕለት 9 ብለካ ኣለኹ ምሽ? ውዒልና ወሪድና ኣለና ምሽ? ንዕለት 10 ክኸውነና ኣሎ ሕጂ። ንጉርት ስርናይ ጌርና፣ እዛ ሩባ በለሳ ርኢኻ ኣለኻ? ብኹዶ ወይባ ጌርና፣ ጎልጎል ሃዞሞ ንሕዝ ኣለና ሕጂ ንሕና። ጎልጎል ሃዞሞ ከይድና፣ እዚ ናይ በዓል እዚ ጫዕላ ሃዳድም ወዲእና ማለት እዩ። ንኹዓቲት ረጊጽና፣ ናበይ ነዕርፍ ኣለና እስከ? ምርጋጽ ትበሃል ዓዲ ኣላ። ምርጋጽ በዚኣ ዞባ ደቡብ እዩ። ኣብ ምርጋጽ ዕለት 10 ህዝባዊ እዚ ድምፂ ሓፋሽ ትዛረብ። ተነግሮም ግን ንላዕሊ ብለካ ኣለኹ። ወይ መዓት እልቢ ዘይብሉ ሰራዊት እዩ። ዝመጽእ ዘሎ። ክፍለ ሰራዊት ምሉእ ሕሰቦ። ድምፂ ሓፋሽ እንታይ ኢላ ሽዑ? ሽዑ ባጽዕ ተታሒዛ ትብላ ኣላ ድምፂ ሓፋሽ። ሽዑ ገጢምና ማለት እዩ። ንባጽዕ ከም ምዃኑ እቲ ውግእ ንሕና ናብኡ ገጽና። ሕጂ እቲ ቦታታት ንሕና በዓል ኣነ ብዙሕ ስለ ዘይንፈልጦ ዝነበርና ኣይንፈልጦ። እቲ ዝፈልጡ ዓበይቲ ተጋደልቲ ግን እቲ መንገዲ ንኸዶ ዘለና ናብኡ ምዃኑ ምስቲ ናይ ድምፂ ሓፋሽ ቀጥ ዓሽ ንባጽዕ ኢና፣ ዓሽ ንባጽዕ ኢና ኢላ እዛ እቶም ገዳይም ገዳይም እቲ ቀደም 77 ንዓዲ ቀይሕ ውግእ ዝተሳተፉ ገለ መለ። እወ፣ እቲ ሕጂ ናብኡ ምዃንና እምበር ተሓጒሶም። ንባጽዕ ኢና፣ ንባጽዕ ኢና ኢላ እታ ሰብ። ካብኡ ናብ 11 ዘውግሕ ምሸት 8 ካብ ምርጋጥ ነቒልና እዛ ጽርግያ ደግሳ በቲኽናያ ማለት። ቅድሚ ሕጂ ኣዕሊለካ ነይረ። ንሓድሽ ዓዲ ሓላይ ሔቦ ወሪድና ወጋሕታ ከባቢ ንዕለት 11 ኣደይ ቅበጽኒ እዚኦም ገለ ዝብሉ ኣላ፣ ተራር ጎቦ ኣላ፣ ጸንዓ ደግለ ኩሎም ፈልጥዋ እያ። ረዘምቲ ጎቦ እያ፣ ሓያል ጎቦ እያ። ፈታን፣ ወላ ንገመል እያ ፈጥፈጥ ተብል። ኣግማልና ኩሎም ፈጥፈጥ ኢሎም እዮም ሽዑ። ካብኡ ካብቶም ህዝቢ ትወስዶም ኢኻ፣ እቶም ኣግማል ብራውን ገለ ጥይት ገለ ዝስከሙ። ካብኣ ንዓረብቶ። ካብ ዓረብቶ ዕለት 11 ኣብኡ ውዒልና፣ 12 እምባ ዓረዛ ንድይብ ኣለና ማለት እዩ። እዛ ጽርግያ ናይ እምባ ዓረዛ ዶ? ብእግሪ ድዩ ብመኪና? ብእግሪ። ኩሉ ብእግሪ እዩ። ዕለት 12 ሕጂ ናይ ምሸት እዚ ከለንከለ በየናይ ሓኾሮ ገለ ኢለ ዝገጠምኩ፣ እታ ቀዳመይቲ ክትሓተኒ ከለኻ ትዝክሮ ዶ? ኣብኡ ጎፍ ንጎፍ ንራኸብ ሽዑ። እንዳ ሰብዓ ብየማንና ነይሮም፣ እንዳ ሰብዓ ምስ እንዳ ሰብዓ እዮም ተኣሳሰሩ፣ እንዳ ሰብዓ ከም ዘለዉ ከማን ደሓር እዮም ነጊሮምና። እምበር ንሕና ቀጥታ ነቲ ታባ ተዋህበና ጠዋሊ ምጅማር እዩ። ምኽንያቱ ከምዚ ሽሻ እየን ዝመጻ ነይረን፣ ሽዑ ዓይኒ ይብለይ ስኒ ይብለይ እዩ። ግመ ኣሎ፣ ዒፍዒፍታ ኣሎ፣ ማይ ኣሎ፣ ገረብ ኣሎ። እዚ ናይ እግሪ ብዜን ትርእዮ፣ ንምፍጣርካ እዩ ዘጽልእ። ምፍጣርካ እዩ ዘጽልእ እብለካ ኣለኹ። ኣብታ ላዕሊ እንድሕር ተሃሪምካ ዮናስ ሓወይ፣ ኣንኮራሪኻ እግሪ ኢኻ ትወርድ። ወይ ትታህሰስ፣ ወይ እቲ ገረብ በዚ ኣፍ ልቡ ክሕዞ ኣሎ ነቲ ዝስዋእ፣ ወይ ነቲ ዝውጋእ። ተረዲእካ ኣሎ? ባህሪ ንባዕሉ። ባህሪ ንባዕሉ ግናይ፣ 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 ግናይ። መቸም ዝኾነ ኮይኑ እቶም ሽዑ መራሕቲ ጋንታታት፣ መራሕቲ ሓይልታት፣ መራሕቲ ቦጦሎኒታት ዝነበሩ ክነግረካ ዮናስ ዓርከይ፣ ይሃበና፣ ይሃበና፣ ይሃብካን እዩ። ንሰብ እየ ሰብ ኢለ ንክገልጾም ኣነ ኣይክእልን እየ። ከም ናቶም ክኸውን ከኣ ኣይክእልን እየ። ኣይከውንን እዩ ማለት እየ። ወላ ኮይነ ክኸውን እንተበልካ ክትከውን ኣይትኽእልን እያ። ምኽንያቱ ርእዮም ስለ ዝነበርኩ ማለት እየ። ፍሉይ፣ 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 ፍሉይ ተሰሪሑ ቀጺልና፣ ቀጺልና። ሰብ ትጎድል፣ ሰብ ትኸይድ፣ ሰብ ትወርድ፣ ሰብ ትውዳእ እያ። ነቅል ጥራሕ እዩ ዘሎ። ብዘለኻዮ ንኸስ ጥራሕ እዩ ተባሂሉ። ንኸስ። እሰን ከኣ ፈሊጠን ከም ማይ እየን ዘኒበን። ዘለውን ሓይለን ኣብ ኣስመራ ዘሎ ገለ ኣኻኺብካ በትን እንዳ 85 ብስም በትን እዮም እንዳ ደሓር ብደሓር እየ ዝርድኦ ዘለኹ እዚ ቦታ እዚ። እዚ በዓል ከለን ከለ ንርእየን እሰን ከ እንታይ እንዳገበራ ከይደን፣ ወታደራት ደርጊ ሊቃውንቲ ናይ ሩስያ እዮም ገሊኦም። ክነግረካ ሓያላት እዮም ማለት እየ። ጸላእትና ኢልናስ ክንዕቕ ከማን የብልናን። ብዘይ ቀልዓለም እየ ዝዛረበካ ዘለኹ። ምኽንያቱ ጸላኢኻ ኣይነዓቕን እዩ። እዛ ግንባርካ ብል እዩ። ጸላኢኻ ኣይነዓቕን እዩ። ወላ ሓሙኽሽቲ ይሓዝ ሓደገኛ እዩ። እንዳ መጠጣና፣ እንዳ መጠጣና፣ እንዳ መጠጣ፣ እንዳ መጠጣ ይመጣና ኣለዋ እኮ ናብዚ ገጸን። ንምጠጥ በቲ ይኸዳ ንኸይድ። ጎንና የርክቡ እንዳ ሰብዓ ንኸይድ፣ ነርክብ፣ ነርክብ። እተን ሃብታት ከ እንታይ ይኾና ኣለዋ? ይግተራ ኣለዋ። ናበይ በጺሕና ዮናስ ዓርከይ ተኣምና? ዓዲ ፍኛዕ ዝበሃል ዓዲ ተመሊስና። ተረተር ተረተር እየ ዝብለካ ዘለኹ። ተረተር ተረተር። ልክዕ ከምዚ ቅናት እዩ እቲ ጎቦ። ጎቦ ዓዲ ሮሶኻ ጋህጻጽ እዩ። ተረተር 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 ተረተር። እዚ ኩሉ ናይ ህዝብና ብዘይ ቀልዓለም ክግለጽ ዝግብኦ ዮናስ ሓወይ። እዚ ብምሉእ ዞባ ደቡብ እየ ዝብለካ ዘለኹ። ሕጂ ናይ ቀደም ኣኮሎግዛይ። ተረዲእካ ኣሎ? ብምሉኡ፣ ብምሉኡ እየ ዝብለካ ዘለኹ። ብምሉኡ እዩ ኣድገ በቕሉን ገመሉን ነብሱን፣ ነብሱን ህይወቱን ሒዙ። ኣንስቲ ብቕጫ፣ ሰብኣይ ብኣድጊ፣ ብገመል፣ ብምንታይ እሞ ዘይተሳተፈ? ብልበይ እየ ዝብለካ። እቲ ጎቦ እቲ፣ ዋ፣ በይንና ኣይንኽእሎን። ብምንታይ እሞ? ገባር እዮም ንዓና ጽዒኖም ዘምጹልና። ቅጫና ገባር ኣምጽዎ፣ ዝስንክትዎ ገባር እዮም ኣብ ታሕቲ። እቲ ድሕሪ ድፋዕ ማለት እዩ፣ ታሕቲ ኣብ እንዳ ጥሑና ዝበሃል ኣሎ ናይ ዓዲ ረሶ። ካብኡ ጽዒኖም ዘምጽዎ ከኣ እቶም ሲቪል እዮም። ተረዳእዮም። በይኑ ተጋዳላይ ኣይተቓለሰን። ክትፈልጣ ዘለካ። ካብ መጀመርቱ ይብለካ ኣለኹ። በቲ ብቐዳማይ ዘዕለልኩኻ ናይ ኣድጊ፣ ኣድጊ ከይተረፈ እዩ ተማዊቱ። ብምሉኡ ማለት እየ። ሕጂ በዚ ምስ ተገተረ ንዓዲ ፍኝዕ፣ ተረተር ዓዲ ፍኝዕ ፊት ሰለድ ማለት እዩ። ትርእዮ ማለት ንሰገናይትስ ፊትካ ከምዚኣ ትርእያ፣ እቲ ጎቦ ፍሉጥ እዩ። እቶም ኣብኡ ከባቢ ዝዓበዩስ ኣይጠፍኦምን እዩ። ፈልጥዎ እዮም። ናብዚ ነጀው ገጽካ እንድሕር መጺእካ ኸኣ ጭፌታ ዝብልዎ ነይሩ፣ ደሓር ዝሓዝናዮም ፊት ናይ ዓላ ጋድየን ማለት እዩ። ፊት ንፊት ኢኻ ትረአ። ሕጂ እዚ ነፈርቲ ካብዚ ኣስመራ ዓባይ ነፋሪት ክትዓልብ ከላ ትርእያ ኢኻ። ኣብ ዓዲ ረሶ ኮይኑ ሕጂ ዝመድፍዕ እዩ ድርቢ ዝናህና። ናብዚ ትርእያ ኢኻ። ንዓ ንኽህድድ ኢሉ ንሰምበልሲ ሃርም ነይሩ እዩ፣ ኣብ ዳሕራይ ማለት እዩ። ወርሒ 2 ብምሉኣ ከይዳ ማለት እዩ። ብሙሉእ እየ ዝብለካ ኣለኹ። ወርሒ 3 ብሙሉእ ኣብ መንጎ እዚ ነተወጋእኩሉ ማለት እዩ ከይደ ሓውየ ተመሊሰ ወርሒ 4 ማለት እዩ። ቀሊል ስለ ዝኾነ። ኣብ ምንታይ ከ ተወጊእካ ነርካ ሽዑ? ኣልካ እንደዚ እዚኣ ትሪኣ ኣለኻ። ጻዕዳ ኢደ ይረኣየካ ሕጂ ነዊሕ እንዲ ገይሩ እሞ እዚ። እዚ ሪኦ ተፈጂሉ እኮ። በዚ ትሪኦ ኣለኻ። ቅድሚ እዚ ብዓቢኡ ምግጣም። እዚ ዓርከይ ፈንጂ? ዓርከይ ፈንጂ ተኣኽሎኒ ዝወስድ። እዚ በጅል እዩ። እዚ በጅል እዩ። ኣብዚ ናይዚ እግሪ የለኒ፣ ኣብዚ ከ ኣለኒ። ስጋ ብስጋ እዩ፣ ደሓን እዩ። በዚ ናይ ሰለፈይ፣ በዚ ኣለኒ። ሕጂ እሱ ንቡር እንድዩ። ኣብ ሓዊ ኣቲኻ እኮ ከይተተንከፍካ ክትወፅእ ማለት እንድኢ፣ ገለ ፃድቕ ክትከውን ኣለካ። ገለ ገለ ኣለዉ ፃድቃናት። ሕጂ በዚ ንፀንሕ ወርሒ 4 ዳግማይ መጥቃዕቲ ናትና ይውሰድ። እዚ በዓል ናይ እንዳ 96 ንመፁ ሽዑ። እዚኦም ስንኩላን ምሳተ ኣብ ዘለዉ ብፆተይ ምሳይ እንዳ 96 ይመፁ። ዲዘርባ ማለት እዩ ብድሕሪት። ኣብኡ መራሕ ክፍለ ሰራዊት ገለ ተሰውአ ነይሩ። ብዚኣ ከለን ከለ ዝብለካ ዘሎ ንሕና ንጅምር ማለት እዩ መጥቃዕትና። እዚ ወርሒ ክንደይ ይመስለካ ዘሎ ዮናስ? ወርሒ 5 ማለት እዩ። ወርሒ 5 ቀዳማይ ድፋዕ ኣፍሪስናያ። እቲ ካልኣይ ድፋዕ ናተን ኣፍሪስናያ። ኩሉ ፈሪሱ ኣበይ ተጸጊዕና ነጀው? ኣብዚ ናይ በዛ ማይ ሓባር ዝወርድ ሩባ ናብዚ ተጸጊዕና ንሕና ማለት እዩ። ብጎኒ ጎንና ከረው ቢሎም ሒዞም ኣለዉ እንዳ 85 በቲ። እንዳ 70 ሕጂ ብዚ ተላዒላ ናበይ ትኸይድ ኣላ መሲልካ? እንዳ 96 በዚ ምስ ትክትካ ምስ መጸት እንዳ 70 ንደቡብ ትኸይድ ኣላ። ብደቡብ ብሰንዓፈ ኮብኪባ ብዓዲ ቀይሕ ኮብኪባ ንድግሳ ትመጽእ ኣላ ማለት እዩ እንዳ 70። ርዲኣትካ ኣላ? ናህና ሓንቲ ብርጌድ ከኣ ካብዚ ድፋዕ ናህና ምስ ደፋእናያ ነጀው ምስ ኣመዓራረናያ ክጸበሎም ኢሎም እዮም ከምኡ ገይሮም ኮይኑ ዝስምዓኒ ንዓይ። እቶም ሓለፍትና ማለት እየ። ካብዚ ከኣ ነቒላ ናህና ከኣ ናብኦም ዲዘርባ ከይዳ። ሰገነይቲ ተታሒዙ ልክዕ ተረተር ኣፈልባ ሕጂ ምስ መን ተኣሳሲሩ? ምስዚ ናይ ዓላ ዘሎ ደቀልቅል ከምዚ ገይሩ ከይዱ ብእምባዓረዛ ወሪዱ ብደንጎሎ ገይሩ በዚ ናይ በዓል እዚ ተባዙዕ ገይሩ ብርእሲ ሓርማዝ ገይሩ ተረተር ዝበልኩኻ ናይ በቐዳማይ ከምዚ ኢሉ ተኣርሳሲሩ ርእሲ እምባደርሆ ክሳብ ጸሓፍላም ናብዚ ወሪድና ማለት እዩ ዮናስ ዓርከይ። ብሓፈሹ እዚ ስጋዕ ወርሒ ክንደይ ነይሩ? ስጋዕ ወርሒ 9 ማለት እዩ። ሕጂ ናብ ፈንቅል ክመልሰካ ዮናስ ሓወይ። እዚ ወርሒ 2 ኣነ ርእየ እንድየ እተን ዝጠቕማን ዘይጠቕማን ውግኣት ዝርእየኽወን ብልበይ ይብለካ ኣለኹ ዮናስ ሓወይ። ኣብ ዕለት 13 12 ከማን ቁርብ ሓይሽ 13 14 15 እስካዕ 17 18 ዘሎ የካቲት ከምዚ ንመስዋእቲ ርእየ ይፈልጥኒ። ብልበይ ዝብለካ ኣለኹ። መዓት ጀጋኑ ጨጓር ዳንጋ ኢና ከፊልና። ብፍላይ ደቂ ኣንስትዮ ነርና፣ ከበዓል ጓል ደበሳይ ዝበሃላ፣ በዓል ለምለም ዝብልወን፣ በዓል ብርኽቲ ተወግኣ ከማን ነይረን መሊኣን ተወግኣ ግደፎ ቁፅሪ ይብሉ። እሳይ ትግበሮ። ብሓቂ ሰብ ተፈተነሉ፣ ሰብ እንደ ኣነ ዮናስ ዓርከይ፣ ምናልባት ሰብ ብኣፉ እዝን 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 ይብል ይኸውን። ምክንያቱ ኤርትራ ከም ሰማይ ንኮኾብ ትጥምተላ ሽዑ እዩ ነግረካ። ምክንያቱ መሬትካ ኣዴኻ ምዃና ሽዑ እያ ትፍለጥ። ሽዑ ምክንያቱ ሕቑፍኒ እያ፣ ካልእ ኣማራፂ የብላን። ምክንያቱ ንሕና እንተፈኒናያ ከዓ ኣኺልዎ ንግንባር ጊንዳዕ ብሕቑ እዩ ክኣትዎ። ንፈሮ እዩ ክመፅእ። ብኡ እንተበቲኹ በቲኹ እዩ። ንግንባር ጊንዳዕ እንተበቲኹ በቲኹ እዩ። ክትበትኽ ተኮይኑ ባፅዕ የላን። እዚ ኩሉ ዝፀዓርናዮ፣ እዚ ኩሉ ብፆትና ጎላጎል ኮብኪቦሞ ዝመፁ፣ ዓዲ ዒሎ ኮብኪቦሞ ዝመፁ ሲ እንታይ ይኸውን ኣሎ ማለት እዩ? እዞም ኩሎም ዝወደቑ ብላሽ ይኸይድ ኣሎ። ናይ ግድን ኢኻ ከቢድ መስዋእቲ ክትከፍል። ወላ ንእንዳ 70 በቲ ጎንና ዝነበሩ ብዙሕ ገልፅዎ እዮም። ኣብ ገለገለ እዋናት እዞም ኣብኡ ዝነበሩ ሓፍ ዘይብል መስዋእቲ እዮም ከፊሎም ንሶም ከማን። ኤርትራ ጥራሕ ንብላ ንኸውን ብቓል። ክገርመካ ግን ዮናስ ዓርከይ፣ ኤርትራ ወይ ፈንቅል፣ ፈንቅል ንባዕሉ እቲ ፈንቅል ኢሉ ዝሰመያ ሰብ ከማን ኣነ ብጣዕሚ እየ ዘድንቖ ክነግረካ። ምክንያቱ ከምዚ ዓይነት ቅልጣፌ ኣብ መንጎ 48 ሰዓት ጌርካ ሓደ ወደባዊ ወደብ፣ ዓቢ ወደብ ክትሕዝ እሞ ኸዓ ንሓደ መንግስቲ ዝኣክል ከምኡ ክትገብር ምስ መዓት ዓርሞሸሽ ታንክታቱን መዳፍዑን፣ ኣነ እንድዒ ብሰማይ መዓት ሃይሎኮፕተራት፣ ገረብ ዝትንክፋ ሃይሎኮፕተራት ፓይሎት ኢትዮጵያ ትፈልጦም ኢኻ። ኣብ ምንታይ ኣብ ድስቲ እዮም ዘዕልብዋ። ርዳእካ ዘሎ ነዚ ሓሊፍካ እሞ ንኤርትራ እንቋዕ ጸናሕኩ እየ ዝብል ኣነ እውን። እንቋዕ ጸናሕኩ እየ ዝብል። ምኽንያቱ እዚ ፈንቅል ምስ ተሰርሐ፣ እዚ ፈንቅል እዚ ምስ ተገብረ ከዓ ክትፈልጥ ህዝባዊ ግንባር ተርኒዑ እዩ። በፅዋር ተርኒዑ፣ ብቐለብ ተርኒዑ፣ ብዘይ ቀልዓለም እየ ዝብለካ ዘለኹ ዮናስ ዓርከይ፣ ብዓቕሚ ሰብ ከዓ ተርኒዑ። እዞም ናይ 90 ንብሎም ዘለና ቀለልቲ ከይመስለካ፣ ሽዑ ዝመፁ እዮም። ሓዊ ሓዊ ዝጨኑ፣ ብሙሉእ መሳርዕ ተኪኦሞ። ቀፂሉ ከዓ ትውግእ። ቀፂሉ ማለት እዩ። ሕጂ ፈንቅልሲ ብኖርማል ተረኽበት ወይ ብኖርማል ዝመፀት ኣይኮነን። ኣነ ነፍሲ ወከፍ ገረብ ኪዳ፣ ነፍሲ ወከፍ ሱር ኪዳ ሰብ ኣለዋ። ሰብ ኣለዋ እኮ እዛ ሃገር። ዘይቀልዓለም ክነግረካ። ምኽንያቱ ብሉጽ ከይሃብካ፣ ገሊኦም ሕጂ እንታይ ይደልዩ? ብሉጽ ዝኾነ ነገር ከይከፈልካስ ኮፍ ኣይሰርሕን እዩ ከምኡ። ኣይሰርሕን ይብለካ ኣለዎ። ቅድም ክፈል፣ ክፈል፣ ዋጋ። ዝኽፈሉ ክፈል። ብሉጻት ስማዕ እስከ፣ ብዘይ ቀልዓለም እብለካ ኣለኹ። እዞም ኩሎም ኣብ ግንባር ጊንዳዕ፣ እዞም ኩሎም ኣብ ውሽጢ ባጽዕ፣ እዞም ኩሎም ኣብ ስጋለት ቀጣን፣ እዞም ኩሎም ኣብዚ ግንባር ኩቤ፣ ኣብ ኩቤ፣ ኣብ ከለንከለ፣ ኣብዚ በዓል ጭፌታ፣ ኣብዚ ታባ ዝርዑ፣ ኩሎም ኣብዚ እንደ፣ እዞም ኩሎም ኣብ ተሰዊኦም ዘለዉ ሰማእታት ብጾትናሲ፣ ኩሎም እስከ ሓሓደ ውለዱ። ክንደይ ቦጦሎኒ ምኾነልና ሕጂ፣ ብዚ ሰዓት ዝደለናዮ 32 ዓመት እሞ ምጻእ። በኹሪ ወዶም ብሰብ ወዲ 32 ምኾነ። እቲ ወዶም ከኣ ኣርባዕተ ሓሙሽተ ወሊዱ ምሃለወ። ክንደይ ሽሓት ኤርትራውያን ኣለና ማለት እዩ። ምሃሎና ማለት እዩ። በዚ ብግንባር ከረን፣ ብሮዳ መንሳዕ፣ ብዓቢ ውግእ ተኸፊቱ እዩ። ነዚ ጎላጉል እዚ ጠጢሑ ንክኸይድ ሰራዊት ኣብዚ ዘሎ በይኑ ሓደ ነገር ዝውንጨፍ የለን። ናይ ህዝባዊ ግንባር ናይ ሓንጎል እዩ። ትኽ ኢልካ ንባጽዕ ጥራሕ ኣይኮነን። እወ። ሕጂ እንድሕር ግንባር ከረን ተወሊዑ፣ እንድሕር ዓረዛ ተወሊዑ፣ እግሩ እግሩ በዚ እሞ ምጻእ ዮናሰይ ኣስተብህለሉ ሕጂ። እወ። እቲ ነፈርቲ ናበይና እየን ክምቀላ? እቲ ሰራዊት ከ ናብ ክንደይ እዩ ክምቀል? ሰራዊት ከ ክንደይ ክምቀል? እወ። ኣይምቀል እኮ። ሓንቲ ባጽዕ እንድሕር ኮይና እታ ኩሉ እዚ ንብሎ ዘለና እኮ መኪና ተተጻዒኑ ክጎይ እዩ። ክመጸካ እኮ ኣይባጽዕ። ተረዲእካ ኣሎ? በትን በትን መጺኒ ስለ ዝብል ግን እንታይ እያ ትኸውን? ፋሕፋሕ እያ ትብል። ብትንትን ትብል ማለት እዩ። ተረዲእካ? እቲ ብጎላጉል ኣትዩ ዘሎ ሽዑ ይጥጥሓሉ ማለት እዩ። እጥጥሓሉ ዝበሃል ጥጡሕ ኲናት የለን እንድዩ፣ እወ። ግን ይሓይሽ። ኣብቲ ክሳራ እስኪ ይሕሸሉ ማለት እየ። ተረዲእካኒ? እዚታት እዩ ከዓ እቲ ብሩባ ሓዳስ ዝወረደት ሓንቲ ቦጦሎኒ ነይራ ሕጂ ናይ እንዳ 35 እወ። ብጉያ ዝመፀት ጎያ ኣብዛ ዓረብ ተርኪባሃና መፂሃና ብኡ ብምብራቕ ፀኒሓ። መዓት ሰራዊት ዓጠምጠም ዝብሉ ሒዛ። ተረዲእካ ኣሎ? ሕጂ ብኸምዚ ኢኻ ተወሃህዶ። እቲ ፈንቅልሲ ብኸመይ ስርሒት እዩ ተኻይዱ? ሳክት ዶ ገይርዎ ኸውን ህዝባዊ ግንባር ከ ኢልካ ትሓስብ ዶ? እቲ ውድብ ኣይኮነን። ነዊሕ መጽናዕቲ ተወሲድዎ እዩ። ኣብ ውሽጢ ባጽዕ ምዑታት ሓፋሽ ውድባት ከም ዝነበሩስ ከም ዝዝንግዕ የብልና። ብልበይ እየ ዝብለካ ዘሎ። ብዘይ ሓፋሽ ውድባት ህዝባዊ ግንባር ዝኾነት ቦታ ሒዝዋ ኣይፈልጥን። ክትፈልጣ ዘለካ። ምክንያቱ እቶም ዝምልከቶም ኣካላት ፈልጥዎ ይኾኑ። ኣነ ግን ከም ነብሰይ ከምቲ ሽዑ ዝርእዮ ዝነበርኩ ግን እወ። ነፍሲ ወከፍ ሰብ ኣብ ባጽዕ ኢዱ ዘየበርከተ የለን። ካብ መካኒክ ጀምር። መካኒክ ህዝባዊ ግንባር ባዕሉ፣ ሓካይም ህዝባዊ ግንባር ብምሉኦም እየ ዝብለካ ዘለኹ። በዓል ፍግረት ኣፍዓበትሲ እንታይ እዩ ዝመልእ ነይሩ እቲ ጎልጎል? እቶም ኣብኡ ዝነበሩ ሓካይም ይፈልጥዎ። ብልበይ እየ ዝብለካ ዘለኹ። ብልበይ እየ ዝብለካ ዘለኹ። እወ። ኣብኡ ዝነበራ ደቂ ኣንስትዮ ሓቂፈን እየን ሰብኣይ ዘውርዳ ካብ ማርቸድስ። ሓቂፈን እየ ዝብለካ ዘለኹ። ቀሊል ከይመስለካ ንቕልጣፈ ተባሂሉ። ተረዲእካ ኣሎ? እዚ ኩሉ፣ እዚ ናይ በዓል ዒን፣ እዚ ናይ በዓል ሰሎሞና ርኢኻ ኣብቲ ከባቢ፣ እወ። ኣብኡ ሕክምና ናይ ክፍሊ መጥባሕቲ ተዳልዩ ነይሩ። ኣብ ከባቢ ጋሕቴላይ ደሓር ምስ ቀረብና ከምኡ ተዳልዩ ነይሩ። እዚ ኩሉ ኣብ ጥሑና ኣብዚ ናይ ዓዲ ረሶ ናህና ብኡ እንተወሪድካ ንፈሮ ናብኡ ተዳልዩ ነይሩ። እዚ ክንደይ ሰብ ነይሩ? ክንደይ ተጋዳላይ ነይሩ? ኣነ ሕጂ መብዛሕትኡ ከስተብህል ከለኹ እዞም ከምኡ ዝነበሩ ተወጊእና ምስ ከድና ሓሓቂፎም ኣብ ማርቸድስ ዘውርዱ ደደይቡ ዝነበሩሲ ክገልጹሎም ኣነ ርእየ ሰሚዐን ኣይፈልጥን። ክነግረካ ቀሊል ግን ኣይመስለካን ፈንቅል። ጥይት ጥይት ትብለካ ኣለኹ ዮናስ፣ ንደቂቕ እያ ዘይትጎድለካ። ንደቂቕ ብለይቲ ነቲ ሩባ፣ እቲ ሩባ ኮንትራሒ ናይ ዓዲ ረሶ ትፈልጦ ኢኻ። እወ። እዚ ሩባታት ናይ ባዕረዛ ትፈልጦ ኢኻ። ዓጠምጠም እንዳላ ኣትዋ ነይረን ማርቸድሳት ኣብኡ። እግሪ እግረን መካኒክ ኣለዉ። ተረዲእካ ኣሎ? ኩሉ ከዓ የቐብላኻ። ካብኡ ከዓ ውግኣት እዩ ዝምለሳ። ይወፃ። ተረዲእካ ኣሎ? እዚ ጥሙር፣ ጥሙር፣ ጥሙር ናይ ኩሉ ህዝቢ ኤርትራ ጥሙር ህይወት ነዚ ንብሎ ዘለና ስርሒት ፈንቅል ኣብቲ ደረጅኡ ኣብፂሕዎ ማለት እየ። ኣብ ደረጅኡ ኣብፂሕዎ ብል። ኣብ ጸሊም ኣፍሪቃ እቲ ዝሓየለ በጽዋር፣ ብስንቂ፣ ብዕጥቂ፣ ኮታ ብኩሉ ወታደራዊ መዳይሲ፣ ደርጊ ከም ደርጊ ጥራይ ዘይኮነስ፣ ምስ ሓያላን ሓያላት ሃገራት ተጸጊዑ እዩ። ስለዚ ምስ ደርጊ ጥራይ ኣይኮነን ነይሩ እቲ ኲናት፣ ምስ ሶቭየት ሕብረት ነይሩ፣ ምስ ኩባ ነይሩ፣ ምስ ኩለን ኮታ ምስ ዳርጋ ዝበዝሓ ማሕበረሰብ ዓለም ኣብ ጎኒ ኢትዮጵያ ዝነበራሉ እዩ። ነዚ እዩ ስዒሩ ህዝባዊ ግንባር። ግን እንታይ ትርኢ፣ እዚ ክዝንቶ ከሎ በሎ ኣፍኩስ ኣቢልካ ይዝንቶ። ኣብ ፊልምታት ክንሪኦ ከለና ሕጂ ሓደ ወታደር ጸላእስ እግሩ ሓፍ ኣቢሉ ዘይክእል ዓይነት፣ ገመድ ናይ ወታደራዊ ጫሙ ጽቡቕ ገይሩ ክኣስር እውን ዘይክእል ጌርካ፣ ቆቢዑ ዝዘልቆ ዓይነት፣ ብረቱ ታሕዝኡ ከምዚ ሰንኩፍ ጌርካ ኣብ ፊልምታት ምስራሕ እዩ። ስለዚ እዚ ከምዚ ጌርካ ኣቀራርባ ከመይ ትሪኦ እስኻ? እዚ ኣዝልቕ ኣቢልካ ኣፍኩስ ኣቢልካ ምዕላሉ። ኣነ ክነግረካ ዮናስ ዝበልኩኻ እዛ ቅድሚ ምውግዐይ እወ። ክነግረካ 17ኛ ትበሃል ክፍለ ጦር እዩ መፂና እወ። ነርና። ኣነ ፅቡቅ ገይረ ዝዝክሮ። ምልክት ስለ ዝነበርኩ ከዓ ብግቡእ ስለ ዝሕዞ እቲ ቦታ ማለት እየ። ነፍሲ ወከፍ ወላ ሓኪም ጋንታ ካላሽን እዩ ሒዙ ሽዑ። ምኽንያቱ 17ኛ ክፍለ ጦር ምስ ተወድአ ተረፍ ናይ ብግንባር ግንዳዕ ብረብረበ ተኣኻኺቡ እዩ ዝመፀካ ልዩ ልዩ ዝበሃል ሒዙ። ሁለተኛ ክፍለ ጦር፣ ሶስተኛ ኣንበሳ ዋልያ ዝበሃሉ እዮም እዚኦም። ተረዲኣ ኣሽማቶም ፍሉጣት ቀደም ኣብ ከረን ንፈልጦም ነይረ ንክነግረካ። ብጣዕሚ ከዓ ሓይሊ ኣለዎም። ብድሕሪ እዩ ዝተራራ ዝመፀካ ኣብ ክሹፍ ቡምባ ቆፂሩ። ተረዲእካ ኣሎ? ትማወት። እዚ ቀቅድሚ፣ እቲ ቀቅድሚ ምህራመይ ኣነ ትፍትን ሰብ ትወርድ፣ ትፍትን ትዝበጥ፣ ትፍትን ታታባ ኣብያትና። መምርያ ትበሃል። መምርያ ማለት እሰን ዝሓዝኣ መእዘዚ ዝነበረት ቦታ እያ። እወ፣ መምርያ፣ መምርሒ ናተን ማለት እዩ። ኣብኣ ሕጂ ብዘይ ቀልዓለም ብለካ ኣለኹ፣ ብሬን ገይሩ ብየማን ፀጋም ምሕላፍ ከሊእዋ ነዛ ሰብ። ድልዱል ወታደር እዩ። ኣነ ክነግረካ፣ ብየማን ብፀጋም ክልተ በዚኣ፣ ክልተ በዚኣ ጎኒ መፂናያ። መፂናያ። ስማዕ፣ ትሰምዓኒ ኣለኻ ዮናስ? ብክልተ ጎኒ ምስ መፃናያ ኢድካ ንላዕሊ ኢልኒ። ብልበይ ይብለካ ኣለኹ፣ ክፍሎም ይብሎ፣ ኣብዛ ስእሊ ኣሎ፣ ኣብዛ ገዛይ። ኣብዚ ናይ ወራር ወያነ ከይዱ ኢድካ ንላዕሊ ኢልዎ። ነዚኣ መልጎም እዚኣ ሪኢኻ ኣለኻ ዮናስ ዓርከይ? እዚ ናይ ወተሃደር መልጎም፣ ሓመዳዊት ሚሊታሪ ገይሩ ነይሩ። ጠረግረግ ኣቢሉ ወንድ ነኝ ኢልዎ። ምታይ ኢልዎ። ትድርቅና ረ። ንሕና ምሽ ንሃገር ንብላ ኣለና፣ እሶም ካብ ብኡ እኳ ተመሊኦም እዮም፣ ተቃንዮም እዮም ትርእሶም እኮ። ኤርትራ ኣካል ኢትዮጵያ ምዃና እዮም ቃንዮሞም ዘለዉ። ብንዳቦኦም ንሳ እያ። ትፈልጣ ዘለካ ባሕሪ ጥራሕ እያ ዘላ ብርእሶም። ካልእ ኣይረኣየምን እኮ። እንተቀተለ ይቅተለኒ ኢሉ እዩ ሸሪኑ። ናይ ሶስተኛ ክፍለ ጦር እዩ ዝብለካ ዘለኹ ወተሃደር ሕጂ። 10 ኣለካ ከለዎ ማዕርግ። ግደፍ፣ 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 ከይትቀትሎ ኢልዎ ደበሳ ይብሎ። ወዲ ኣለም ብሎ መራሕ ጋንታና። ደው በል ኢልዎ። ከይትንክፎ ወዲ ከረን እዩ። ኣይተንከፍናዮን። ንዓ ኢልዎ። ቀስ ኢሉ መፂኡ። ኩርዕ ኢሉ ይብለካ ኣለኹ። ሕጂ እቲ ስብእነት ከማን ኣብኦም ኣሎ። ክርዳእካ ዘሎ ሳክት ኣይኮነን። ሓንቲ ከይትትንክፎ። ምስ ተረድኦ ሰብ ክኸውን እዩ እዚ። እዚ ስብእነትናን ጅግንነትናን ከዓ ኢትዮጵያ ከይዱ ክገልፃ እዩ እዚ ኢልና። ክነግረካ ወዲ ኣለም በሊሕ እዩ። ሕለፍ ኢልዎ፣ ሳእኒ ውፃእ እየ ተባሂሉ። ደሓር እንጀራ ገለ፣ ገለ፣ ገለ መግቢ፣ ፀባ በፅቢፅና ገለ ምስ ሃብናዮ ተረዲእዎ እዚ ምሓራ ይብለካ። ንሽዑ ንሽዑ ተረዲኣቶ። ሽዑ ንሽዑ፣ ሽዑ ንሽዑ። እቲ ኣተሓሕዛና ካልእ ምሩኻት ነይሮም፣ ኩለን ተሓዋዊሶም ከይዱ። ረዲካ? ስጋዕ ከምዚ መልጎሙ ቅተሉኒ ዝበለ ርእየ ብዓይነይ እየ ዝብለካ ኣብ ቅድመይ። ሕጂ እዚ ስቕ ኢልካ ኣቃሊልካ ዝረአ። ከመይ ጌርካ፣ ከመይ ጸላኢ ዮናስ ዓርከይ ከፊልና ዶ ንብል ኣለና? እንተ ከፊልና፣ መን ንፍዮ ቀቲልዎም ከም 65,000? መን ቀቲልዎ? መን ሃሪሞ? ተረዲእካ ኣሎ? ዝያዳ ዳ ጸብለል ኢልናዮም፣ ዝያዳ ዳ ጅግንነት ኣርኢናዮም፣ ዝያዳኦም ዳ ነፊርና፣ እሶም ዕሱባት ነይሮም ምኾኑ ንብል፣ ናይ ደሞዝ ነይሮሞ ምኾኑ፣ ብሄራዊ ነይሮሞ ምኾኑ ንብል፣ ሃገራውነት ግን ልዕሌና ኣይኮኑን። ንሕና ኢና ሃገራውነት ዓብሊልናዮም ክንብል ኣለና እምበር፣ እስከ ኣብ 90 ዝነበራ ደቂ ኣንስትዮ ኣብ ደገ ድውላልካ ህልዋ እየን ኣስዓርከይ። ድውላለይ እየን ንዓይ። ይበኽያ እየን። ብልበይ እየ ዝብለካ ዘለኹ። ይበኽያ። መን ይረኣየን ኣሎ? ኣይፈልጣንን እየን ንዓይ እኮ። እንዳ 85 ዝጸንሓ ሰን፣ እንዳ 52 ዝጸንሓ፣ እንዳ 70 ጸንሓ። ተረዲእካ ኣሎ? ብጻየን እየ ግን ኣነ። ትርዳእ ኣለኻ? እቲ ቦታ ክሰምዮ ከለኹ መን ይረኣየን ኣሎ? ወይ በዓል ቤተን ዝነበረ ይረኣየን ኣሎ። ትርዳእ ኣለኻ? ወይ መድፋዓጂ ጋንተአን ኣሎ፣ ወይ ገለ ኣሎ፣ ወይ መራሕ ጋንተን፣ ወይ ተራ ብጻይ ኣባለን፣ ወይ ሓኪም። ኩሉ ይረኣየን ኣሎ። ኣብ ህይወት ማለት እዩ። ተረዲእካ ኣሎ? እዚ ኩሉ ተጋዳላይ እኮ ስለምንታይ ኢና ተዛረብ ንብል ዘለና እዛ ዮናስ ዓርከይ? ተዛረብ ንብል ዘለና እኮ እቶም ቀንዲ ቀንዲ ስለ ዝኸዱና ኢና። ንሕና እኮ ዕድል ብለይባ ዕድል ኣይገበርናን። ዕድል ኣይገበርናን ንሕና ክነግረካ። ዕድል ዘለዎ እኮ ብጅግንነት ጠፍእ ስዋእ። ዕድል ስለ ዘይገበርና ኢና እኮ ኮሚደረን ሽጉርትን ክንዋገ ንውዕል ዘለና። ካብኡ ዝኸፍእ የለን። ብመስዋእቲ ክትሓልፍ ብጣዕሚ ጸጋ እዩ። እሞ ንበዓል ባጽዕ፣ እሞ ንበዓል ፈንቅል። ታሪኽ እዩ ዮናስ ዓርከይ። ትፈልጦ ኢኻ ሰምሃር ጽርግያ ሕዞ እንዶ፣ ጽርግያ ደንጎሎ ምሕዞ ሽዑ እኳ ክራማት ስለ ዝነበረ ወርሒ 2 እዩ እምበሪ። እስከ ወርሒ 9 ወርሒ 10 ረእዮ እቲ ጽርግያ። ጎማ ማኪና ትኩስ። ተረዲእካ ኣሎ? ዋ፣ ንባጽዕ ንምምላእ ካብቲ ንባጽዕ ዝሓዝናዮ እኮ ንባጽዕ ንክመልስ ተገብረ ውግእ ብርቱዕ ዮናስ። ከቢድ ውግእ እኳ እዩ ተኻይዱ። እዚ ዘይበሃል ቡምባ እዩ ተደርብዩ። እቲ ጽርግያ ንርእዮም። ካብ ጽርግያ ምውጻእ በዓል ጋሕቴላይ ከክንዲ ስኮጀ ይጸንሓካ እኮ። እምኒ ይጸንሓካ። ስኮጀ ይጸንሓካ። ኣብ ትሕቲ እቲ ስኮጀ ከዓ ዓጽሚ ኣሎ። ዓጽሚ ኣሎ። ዝነቐጸ ዝሃፈፈ ደም ከኣ ኣሎ። ዮናስ ዓርከይ፣ ኣብ ኣእምሮኻ፣ ኣነ ሕጂ ብኡ ክኸይድ ከሎ ከም ገለ፣ እቲ ቆጽሊ እንድሕር ዝኾነ፣ ኣንታ እዚ ከመይ፣ ውይ፣ እዚ ጽቡቕ ለሚዑ እንተ ኢሎምኒ፣ ብውሽጠይ እንታይ እየ፣ ብደም እዩ ሱር ገይሩ ዘሎ። ብደም እዩ ለሚዑ ዘሎ፣ ዮናስ። ቀሊል ከይመስለካ። ባሕሪ ንባዕሉ ክንደይ ደም ወሲዱ ኣሎ። እቲ ውሽጢ ባሕሪ ክንደይ በሪዙ ጥፊእዎ ኣሎ። ትፈልጦ ዘለካ? እወ እሞ፣ እሱ ኢኻ ትርኢ። ሕጂ ኸኣ ኩሩዓት ኢና ኤርትራውያን፣ ለባማት ኢና ኤርትራውያን፣ ከምዚ ኢና ኤርትራውያን ክንብል ከለና፣ ኣብ ስርሒት ፈንቅል ተደራጎሙ፣ እጋሮም ዝሰኣኑ፣ ኣዒንቶም ሓደ ዝሰኣኑ፣ ክልተ ኣዒንቶም ዝሰኣኑ ኣለዉ እኮ ኣብ ደገ። መለ መለ ኣብ ደገ ድውሉልና ኣለዉ። ክንደይ ደቂ ሃደይ ደዊሎምለይ ኣለዉ። እዚ ናይ በዓል ኣፍንጫ ግለጽ ኢሎም። ዝክሮ ተኾይንካ ብቐዳማይ። እወ፣ እወ። ተረዲእካ ኢና ሳዕርከ። ሕጂ ስርሒት ፈንቅል ሰብ ብምንታይ እዩ ትምኖ? ክትምኖ ኣይክእልኒ። ክገልጾን ኣይክእልኒ። ደረስትና እኮ ፈቲኖም እዮም። ዝኣኽሎም ፈቲኖም እዮም። ገፊሕዎም። ኣግሂደ ንክነግረካ ገፊሕዎም እየ ዝብል። ካብ ሙዚት ንዕንዶ ትብል ክልተ ፊልሚ ናይ ባጽዕ ምስራሕ ጽቡቕ ነይሩ። ብዝመስለካ ዋላ ትሰርሖ። ብዝመስለካ ከይስራሕ ንታሪኽ ህይወትና፣ ታሪኽ ናይ ኤርትራ ኣሎ፣ መሊኡ ኣሎ ብለካ ኣለኹ። ሓንቲ ኩብየ፣ ሓንቲ ኩቦ ኩብየ፣ ሓንቲ ኩቦ ኩብየ እየ ዝብለካ ዘለኹ። ሓሙሽተ ፊልሚ ክስራሕ ትኽእል እያ። እንድሕር ጽሩይ ደራሳይ ረኺባ ማለት እየ። ኣረዲእካኒ? ግን እንታይ ኢና ከሲብና? ባጽዕ ሒዝና፣ ባሕርና ሒዝና እንታይ ከሲብና እንተ ኢልካ፣ ወለዶ ኢና ከሲብና ዘለና ንሕና። ክነግረካ፣ ልክዕ እቶም ተሰውኡ ዝወልድዎም ዝግብኣና ከሲርና ንኸውን። ግን ወለዶ ከሲብና ከም ምዃንና ኸኣ ሰብ ክዝንግዖ የብሉን። ሰብ ክዝንግዖ የብሉን። ጽቡቕ። ይብል ኣነ። 30 ዓመት ወዲኡ ዘሎ እኮ ምስ ሓደ ብዕጥቅን ስንቅን ድልዱል ዝኾነ፣ እሞ ኸኣ መሻርኽቲ ዝገበረ ዘራያት ኣብ ጎኑ ደው ዘበለ ጸላኢ ኢኻ ተቓሊስካ ዘለኻ። ስለዚ እንታይ ትብሎም ነዞም ዘዘንትዉ ይኹኑ ብፊልም ገይሮም ዝሰርሕዎ ዘለዉ? ከመይ ክኾኑ ኣለዎም ትብል ንስኻ? እንታይ ከጽንዑ ኣለዎም? እወ፣ ጸሓፍቲ ይኹኑ ደረስቲ ሲ እወ፣ እንታይ እንታይ ድዩ? ክውከሱ ዘለዎም? እወ እሞ፣ ዮናስ ዓርከይ፣ ንስኻ ሕጂ ጋዜጠኛ እንዲኻ። እወ። ሞያኻ ፍልጥ እያ። ተማሂርካ ኢኻ። ኣብዛ ናትካ ንኽኣቱ ይክእልኒ። ትርዳእ ኣለኻ? ሓሳብ ግን ክበካ ክእል እየ። እወ። ከም ሰብ። ዝኾነ ሓሳብ ኣይነዓቕን እዩ። ደረስትና ሕጂ ናይ 10 ሰብ ወሲድካ ይዓግቡ። ምዕጋብ ኣሎ። ኣነ ብዝርድኣኒ ማለት እዩ። እወ። ሕጂ ሓንቲ ጨንፈር ሒዞም ኣብኣ ዕንክሊል ይብሉ ማለት እዩ። ተረዲኣትካ ኣላ? እወ። ሕጂ ከምኡ ዘይኮነ እቲ ዘገድስ ዘሎ፣ ምኽንያቱ ሓደ ደራሳይ ዝበሃል ቃላት ይኣሪ እዩ። እዚ ገዛና፣ እዚ እንዳ ስንኩላን ዮናስ ዓርከይ፣ እወ። ካልእ ምኻድ ኣየድልየካን እዩ። ብዘይካ ዓለም እየ ዝብለካ ዘለኹ። ካልእ ምኻድ ኣየድልየካን እዩ። ብብሄራት ተመጺእካ ትሽዓቲኡ ኣሎ። እቲ ብኣሃዱታት ተመጺእካ ብምሉእ ባና ኣሎ። ከቢድ ብረት ኣሎ፣ ታንከኛ ኣሎ፣ ረሽራሽ ኣሎ፣ ኣጋር ሰራዊት ኣሎ፣ እንዳ 70 ኣሎ፣ እንዳ 52 ኣሎ፣ እንዳ 88 ኣሎ፣ እንዳ 85 ኣሎ። መኽዘን ታሪኽ እዩ። ኩሉ ኣሎ። ኣሃዱታት ብምሉአን ኣበይ ኣለዋ እንተ ኢልካ፣ ካብ ኤምዳድ ጀሚርካ ኣብዚ ኣለዋ። ረዲካ? ተቐበልና? በለ፣ በለ። እሺ፣ እሺ፣ እሺ። ተቐበልና እኮ ኢለካ። ኖ፣ ኖ፣ ኮኔክሽን ቆሪጽዋ። ኮኔክሽን ተቆሪጹ፣ ኮኔክሽን። ዶ። ኮኔክሽን። እወ። ሕጂ ዮናስ ዓርከይ እወ። እንታይ መሲልካ? ምውካስ ዝመስልዎ ነገር የለን። ምኽንያቱ ተጋዳላይ ጥራሕ ኣይኮነን እኮ ትውከሶ። ስቪል ከ ኣሎ። እዚኦም ኩሎም ዝብለካ ዝጸናሕኩ ዞባ ደቡብ፣ ጸናዕ ደግለ፣ እወ። ዓዲ ፍኘ፣ ሓድሽ ዓዲ፣ እዞም ሽሞም ሃበኒ እዚ ዓዲ ቆንጺ፣ ዓዲ ቆንጺ ዝበሃል ዓዲ ኣሎ። እወ። ብከባቢ ኣኹር፣ በዓል ኣኹር፣ እዚኦም ኩሎም ላዕሊ ደይብ ኪድ። ኪድ ዝበዓል ምርጋጽ ዝብለካ ዘሎ። ሕጂ ርአ እቶም ዓበይቲ ኣለዉ ዶ? እቶም ሽዑ ዝነበሩ ሒቦ ዝነበሩ ሰብኡት በዓል ኣቦይ ሓጂ ዝብሎም ኣነ ዝፈልጦም ነይሮም። ኣሎ ዶ ትብሎ ሕጂ ሰብኣይ እዚ? የለን፣ ኣይክህሉን እዩ። ብምንም ተኣምር ኣይክህሉን እዩ። ሽዑ ዓበይ እዩ ነይሩ። ተረዲእካ ኣሎ? ይኸዱ። ካብ ስቪል በል፣ ካብ ተጋዳላይ በል፣ ካብ ገለ በል፣ ካብ ኩሉ ዓራሪኻ በብተሃዱ እንታይ ትገብር? ምቁር፣ ምቁር፣ ምቁር ጌርካ ሓቀኛ ኸኣ ርእሱ ዝኸኣለ ጌርካ ነቲ ህዝቢ ከስተምህር ዝኽእል ምተገብረ ይብል። እምበር ጸላኢና ደኣ እሞ ከመይ ጌርካ ትንዕቆ? እሞ እቲ ናይ ሽዑ ወታደር፣ ኣነ ክነግረካ፣ ወታደር ኢትዮጵያ ናይ ደርጊ፣ እቲ ናይ ሽዑ ክነግረካ፣ ሙሉእ ብሙሉእ ኣካል ኢትዮጵያ ምዃንና እዩ ንዓና ዝኣምነልና ነይሩ። ንዓና ንባዕሉ ንዓይ ክምኽሩና ከለኩ 14 ክፍለ ሃገሮች እዮም ኢሎም ነይሮምና። እቲ ግብሮም ክፉእ እዩ። እወ። ተረዲእካ? ብ14 ኢና እኮ ከይድና፣ ዘይ ኣሕዋትና ስለ ዝነበሩ ሳሕል ኢና ኣብኡ ከይድና። ኣብኡ ምስ ከድና ኢና ርኢናያ እኮ። ጠቅላይ ግዛት። እወ፣ እወ፣ ኣጥፊኦምና ነይሮም እዮም። ተረዲኣትካ ኣሎ? ሕጂ እቲ ኣእምሮ ተቓንዩ እዩ ዝመጽእ። ዝኾነ ወተሃደር ከኣ ኣእምሮኡ እንድሕር፣ ኣእምሮኡ ካብቲ ዕጥቁ ኣእምሮኡ እንድሕር ኣዕጢቕካዮ፣ እወ። ግናይ እዩ። እሱ እንዲ ሓያል እዩ ዝኸውን። ዕላምኡ ኣይፍኑን እዩ። ስለምንታይ? ህዝባዊ ግንባር እኳ ዕጥቂ ኣይኮነን ኣዕጢቕና፣ ኣእምሮና ኣዕጢቕዎ። እቲ ኣእምሮና ስለ ዝበሰለ፣ እወ። ኤርትራ ናተይ እያ፣ ብጀካይ ዝትንክፋ የለን። እንድሕር ተመሊኣ፣ ካብዚኣ ትዓቢ ዝናር የላን። ብምንም ተኣምር ክትንቕንቐኒ ኣይትኽእልን ኢኻ፣ እንድሕር ኣብ ሓንቲ ከናላ ኣትየ ማለት እዩ። ምኽንያቱ፣ ወላ ኣብዚ ናይ ሻድሻይ ወራር እንድሕር ርኢናዮ፣ ኣብ ካልእ ኣርእስትና ከይንኸይድ፣ ካብ ናይ ፈንቅል እምበር፣ ቆራጽ ኣብ ከናለ ክኣቱ ከሎ እኮ ስለ ዝኣመነ እዩ። ኣሚኑ እዩ። ምሩኽ ሒዝካ፣ ኣብ ናይ ባጽዕ ትፈልጥ ኢኻ፣ ኣለዉ እዚ በዓል መስፍን እየ ዝበሃሉ። መሊኦም ኣለዉ ኣብዚ ኣስመራ ትርኢ ትኸውን ኢኻ። እወ። ኤርትራውያን እዮም ሕጂ። ተረዲእካ? 79 እዮም ተማሪኾም። ብኣርበጅ ይደራጎሙ ነይሮም ኣብ ግንባር ጊንዳዕ። ኣነ ክነግረካ ብጭቡጥ እየ ዝብለካ ዘለኹ። እወ። ብኣርበጅ ይደራጎሙ ነይሮም። መን ቀይርዎም? ህዝባዊ ግንባር እዩ ቀይርዎም። ምክንያቱ ዜጋ ቀይርዎም፣ ኤርትራውያን ገይርዎም፣ ኤርትራውያን ብዕላማ ገይርዎም፣ ብኣካል ከኣ ኤርትራውያን ኮይኖም ኣይኮኑን ጓና ዓዶም። ረዲእካ? ሕጂ እቲ ጅግንነት፣ እቲ ገለ ብክልተ ወገን እዩ ዝመጽእ። ስለምንታይ ዳ? ስለምንታይ ደፍኣካ ዳ ጸላኢኻ? እንድሕር ጅግንነት ዘይብሉ ኮይኑሱ ኣይደፍኣካን እዩ እኮ። እወ። ንስኻ ጥራሕ ኢኻ ትደፍኦ፣ ትጎዪ ጥራሕ ትውዕል ማለት እዩ። ከምኡ ዝበሃል የለን ኣብ ኲናት። ኩሉ ማዕረ እዩ ይብል ዮናስ ሓወይ። ጽቡቕ። ድሕሪኡ ናበይ ኣበልካ እስኪ? ንኣብነት ባጽዕ ተታሕዘትሉ እዋን ኣበይ ነይርካ ሽዑ? ሕጂ ዝብለካ ዘለኹ እውን ኣብዚ ምርብራብ እንድየ ነይረ፣ እከላኸል እንድየ ነይረ ከየሕድገና። እወ። ከየሕድገና ወርሒ ክልተ ብምሉእ ተማዊተው ኣብዚ ዝብለካ ዘለኹ። ጸላኢ ናብዚ፣ ናብ ባጽዕ ከይመጽእ እዩ እዚ። እንታይ ዳ ንፈሮ እንዲ ክበትኽ በዚ፣ እወ። በዚ ንጊንዳዕ ክበትኽ እዩ። በዚ ዝነበሩ ከኣ እንዳ 52 96 ርእሲ ዓዲ ዝነበሩ ከኣ ብኡ ከኣ እከላኸሉ ኣለዉ። ብኹሉ እኳ እዩ። ወረር ወረር ኢሉ ከይመጸካ፣ ብኔው ከኣ እቶም ባሕሪ ከኣ፣ ብኔው ከኣ ድርብያ እኳ ነይረን ዓበይቲ መራኽብ። ንሕቖና ድርብያልና ነይረን፣ ብኔው ኮይነን ብባሕሪ። ዝገርም። እወ፣ ተረዲእካ? እወ። ብኡ ከኣ እቶም ሓይሊ ባሕሪ ከኣ ሸኹርተት ይበሃሉ። ተኸላኸሊ ብምሉእ ማለት እዩ። ነዚ ኩሉ ከኣ ሰብ እንዳኸፈልካ ምጽናሕ ማለት እዩ። ሽዑ ወርሒ ሰለስተ ኣብቲ ክፍላ ሰለስተ፣ ሕጂ ትርዳእኒ፣ ኣብ ናይ ወርሒ ክልተ፣ ወርሒ ሰለስተ፣ እዚ ዝበልኩኻ፣ እዚ ምስ ተበጃጀልኩ፣ ከይደ ነይ ፍግረተይ ማለት እዩ። እወ። ንጻብራ ከይደ። ወርሒ ሰለስተ፣ ክልተ፣ ሰለስተ ቅነ ገለ ገብር ስጋ ብስጋ ስለ ዝኾነ ደሓን እዩ። ሽዑ ትመሉቕ ኢኻ። እወ። ትሃድም ኢኻ፣ ትጎዪ፣ በቃ ትጎዪ። እንታይ ተገይሩ ሎም መዓልቲ? ድምጺ ሓፋሽ ከኣ ኩሉ ዝሰርሕ ሰብ ዝነበረት፣ ንባዕሉ ባዕሉ ዘስመሮም ገረዝግሄር፣ ኣእምሮና ፈፈው ኢሎምና። ከደ። ከደ ብለካ፣ እወ። በቃ ዋላ ሰበብ ኣሎ ኢኻ። እንታይ ትዝክር? ዝክር። እስኪ በል ዝክር። ከደ። እዚ ደበሳይ ዝብለካ ዘለኹ፣ ኣብዛ ከደ፣ ከደ ክብል ከሎ መራሕ ጋንታና እዩ። መራሕ ጋንታ ብጣዕሚ ከም ወዱ እዩ ዝርእየኒ ነይሩ ክነግረካ። ኣበይ እንተ ተሰሚዑሲ ካብዛ ሩባ ናይ እዛ ቁልቁል ትወርድ ዘላ ናይዚ ከለንከለ ንብሎ ከምዚ ኢላ ትመጽእ ናይ ማይ ሓባር ደውርድ እዛ መምርያ ዝብለካ ዝጸናሕኩ እወ፣ እወ። ኣብኣ ኣብታ ታሕተወይቲ ሩባ ኣብኣ ተሰዊኡ። እዚ ደበሳይ በቃ። ሕጂ እቲ ቅድሚኡ ብታሕቲ ክንወጽእ ብሩባ ጌርና ነጀው ክንድይብ ከለና ከደ እታ ሒዝዋ ኣሎ እኳ ተረድዮ። እወ። እስማዓካ፣ ኬፍ ኢኻ ዝበካ ሕጂ ንስኻ ትጉይ ኢኻ፣ ረስኒ ፈጥር እዩ። ትዝክራ ዶ እታ ግጥሚ ቆልዓ? ወዝካ፣ ከደ፣ ከደ፣ እናጸበበ ጋጋት፣ ለካ፣ ለካ እዩ ዝብል ነይሩ፣ ሽዑ ንዒሉ ትገለበለ እዩ። ለካ፣ ለካ ይብል። ከም ስርዓት እዩ፣ ዋዕ፣ ዋዕ እብል ንሱ እቲ መራሕ ጋንታ እብለካ ኣለኹ፣ ተረዲእካ? ሕጂ ኩሉ ግዜ ኣብ ናይ ፈንቅል ንሳ ክትግጠም ከላ፣ እዚ ደበሳይ ጠቅ መጽእ ኣብዛ ዓይነይ። ብልበይ የብለካ ኣለኹ። ጭሕሙ፣ ኣፍንጭኡ፣ ክዳኑ፣ ዕጥቁ፣ ሳእኑ፣ ጋምባሊኡ ብምሉእ ብዓይነይ ይመጽእ። ብዘይ ቀልዓለም እየ ዝብለካ። እ? ይቕጀለካ። ይቕጀለኒ ወ፣ እይ ዘይቅጀለኒ እታ። እወ። ምስኡ ፈረሰኛ ዝብሎ ነይሩ መድፍዓጂ። ጸጋይ ጸሃየ ይበሃል፣ ወዲ ከባቢ ሽላሎ እዩ። እወ። እሱ ኸኣ ኣረኣየኒ ብዓይነይ። ምኽንያቱ እዚኣቱ እዚኣ ኣብዚኣ ወዲቓ ሞርታር ኣይትኣምንን ኢኻ ዮናስ። እዚኣ ብምሉኣ እዚኣ፣ እዚኣ ኩላ፣ እዚኣ ኩላ፣ እዚኣ ተላኺታ፣ እዚኣ ላኺታ። ግልጽ ኢላ። ተረዲእካ? እወ። መዓንጣ እዚ ከምዚ ዝርዘር ናብቲ ኣግራብ። ሰብሲ ሰብ እዩ። ኣንታ ወዲ፣ ርጉማት ስሱዓት ኮይኑ ነብስና እምበር ክነግረካ፣ ነዚ ለይትን መዓልትን ጸሎት ክግበሮ ዝግብኦ እዩ ነዞም ስዉኣት እዚኦም እያ። ጀጋኑ እዮም። ንዓይ ዝፈጥረለይ ነዛ ሕርይቲ ዝበልኩኻ ጓል ክዝክር ከለኹ ተዘርዚሩ እዩ መዓንጣና። ተዘርዚሩ። ሰብ ከምኡ ዝርዘር ክንደይ ከነውሕ እቲ መዓንጣና ኢኻ ትብል። ተረዲእካ? ርእሲ መዓካ ነው። እየን ጀጋኑ ደቂ ኣንስትዮና። ነዚአንሲ ሰብ ብኻልእ፣ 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 ብኻልእ ክትምኖ ይኽእል ይኸውን። ንሕና ኤርትራውያን፣ ኣነ ብልበይ ይብለካ ኣለኹ። ኣደ ኤርትራ፣ ጓል ኣንስተይቲ ኤርትራ፣ ኣነ ዝያዳ ንዐን እየ ዝጸቅጥ ክነግረካ። ብዙሕ ባህሪ ኣለወን። ብዙሕ ባህሪ ኣለወን፣ ዮናስ። እ? ንስኻ ጠሚኻ ንሰን ጎየን ተሲአን ከይደን ፕሮቲን ንሰን ይሓስያልካ። ተረዲእካ? ኣስተብህል፣ ኣስተብህል፣ ኣስተብህል። ምስ ኩሉ ባህርያዊ እቲ ነገራተንሲ እሞ ኸዓ ከየዕረፋ፣ ደሓር ኣብታ ገረብ እቲኣ ክነዕርፍ ኢና እንዳበላ ከለዋ፣ መዓናጦአን ክወጽእ ከሎ እንታይ ኮይኑ ይስምዓካ? ከቢድ እዩ። እንታይ ኮይኑ ይስምዓካ? ዝተበለሉ እባ፣ ዝተበለሉ ቀሊል ከይመስለካ። ንሕናስ እኮ ወድስ እኳ ወዲ ይበሃል ኣብ ሕብረተሰብና። እወ። ብናተን እንተሪኢኻያ ግን ኣዝዩ ከቢድ እዩ። ኣዝዩ ከቢድ እዩ። ከምአን ንኽትፈጥር፣ ኦይ፣ ከምአን ንኽትፈጥር ከቢድ እዩ። ኣነ ክነግረካ፣ ብምንም ተኣምር ከቢድ እዩ። ሕጂ ባጽዕ ክኸይድ ከለኹ፣ ኣብ ሰንትራል ገለ ኣዕሩኽተይ ይወስዱኒ ምሽ፣ ኮፍ ይብል፣ ጨባ ይብል እቲ ማይ ምሽ፣ ዮናስ ዓርከይ። ባሕሪ። እወ፣ እቲ ባሕሪ ወ ቧሕ ኢሉ ይምለስ። ቧሕ፣ ኣብቲ ናይ ሰንትራል ርኢኻ እስካላ ኣሎ። እወ፣ እወ፣ እወ። ኣው፣ ቧሕ ኢሉ ክምለስ ከሎ፣ ያ፣ ሰብ ዶ እዛረቦ ህሉ፣ ኣብ ውሽጥኻ ኣሎ ዝበካ። መልእኽቱ ኣሎ። ተረዲእካ ኣሎ? መን ደኣ ወሲድካ ትኸውን? ደጉደልክዎ ክህሉ ዶ ብነብሰይ? እንታይ ኣጉዲለልካ? ይነግር እኳ፣ ወላ እቲ ጨንኡ እኳ ነግረካ እዩ። እቲ ናይ ገርግሱም ርኢኻ ኣለኻ? ኣብኡ እንደኺ ኮፍ በል ሰድያ ጌርካ ይበካ እዩ። ነቲ ዘይፈልጥ ጥራሕ እዩ ዘይፈልጦ ክነግረካ። ምኽንያቱ ኤርትራ እንታይ ዋጋ ተዋሂብዋ፣ ነፍሲ ወከፍ ፈንቅል እንታይ ዋጋ፣ እንታይ መሬት፣ ሓንቲ መሬት ምስ ስዳሮ መሬት እንታይ ተዋሂብዋ ዝፈልጥ ኤርትራዊ ለኽበጥበጥ ኣይብልን። ሓጻር ክነግረካ። ፍጹም ተኣምር ንረብሓ ነብሱ ቀዳምነት ኣይህብን እዩ። ክህብ ኣይክእልን እዩ። ብዘይ ቀልዓለም እየ ዝብለካ ዘለኹ። ምኽንያቱ ቀዳምነት እቲ ጅግና ዝበሃል ሃገሩ ዘፍቅር እዩ። ኣነ ሃገረይ እየ ዘፍቅር። ሰብ ኣየፍቅርን እየ ክነግረካ። ስልጣን ኣየፍቅርን እየ። ኣጊደ ክነግረካ እየ ናስራ። ኣነ ሃገረይ እየ ዘፍቅር። ንሃገረይ ምስ ኣፍቀርኩ ንመን ኣፍቅር? ንህዝበይ። ድሕሪ ህዝበይ ንእንስሳ እየ ዘፍቅር ኣነ። እንስሳ ኤርትራ የፍቅሮ። ምኽንያቱ ተጋዲሉ ዝነግረሉ ዘይብሉ። ምሳይ ተጋዲሉ ተጣፊኡ እኳ እዩ ምሳይ። ተማዊቱ እኳ እዩ ምሳይ። ወላ ቆቋሕ እኳ እያ ቦታ ስኢና። ወላ ቆቋሕ ኣብ ሰሜናዊ ባሕሪ ቦታ ስኢና እያ። ሕዲግናያ ቦታ ብመዳፍዕ ተኸቢቡ። መዳፍዕ ወዲቕዎ። ወላ ወኻርያ ኤርትራ በዓቲኣ ተደፊሩ እዩ። ክርዳኣካ ዘሎ። ምኽንያቱ ሰብ ካብ ከፈልና እንስሳታትና ጨራሩና ስለምንታይ ዘይክፈላ? ክኽፈላ እየን እምበር ክረግፋ እየን። ረጊፈን ከ። እዚ መሬት እዚ ሕጂ ቀሊል ከይመስለካ ሃገር ዘየፍቅር ኣነ ወላ ስሩዕ መግቢ በልዕ ኣይብሎን እዩ። ሃገር ዘየፍቅር ተኾይኑ ኣይጥዑይን እዩ። ኣይጥዑይን እዩ። ኤርትራ ኤርትራ ናትና እያ፣ ናትና ገንዘብና እያ። ነዚኣ ዝቐርበለይ ከዓ ማንም ፍጡር የለን ኣነ ክነግረካ። ተረዲካ? ከምኣ ኢለ ደቀይ ድምህር፣ ከምኣ ኢለ ሰንሰለት ዝኸይድ። ተረዲካ? ፈንቅል ሕጂ ናይ ኣልኣዛር ስምዐ፣ ኣልኣዛር ጀሪ ሕጂ ኣሎ ኣብዚ። ተረዲካ? ብመሬት ታንከኛ፣ ብመሬት እግረኛ ታንከኛ፣ ሓይሊ ባሕሪ ኣጋር እናብለካ ኣሎ። እንታይ ይብላ ኣሎ? ንመን እዩ ዝነግር ዘሎ ዮናስ? ንመን ይነግር ኣሎ? ዝሕብረና ዘሎ ርዳኣና ኣሎ። ስለ ግጥሚ ኢና ንስዕስዕ። ስለ ግጥሚ ንስዕስዕ እንተሊና ትትረፈና። ትትረፈና ክነግረካ። ምኽንያቱ ነፍሲ ወከፍ ገዛ ኤርትራ ምሽ ኣብዚ ሃገር እዚ ስእሊ ጀጋኑና ኣብ ወፃኢ ኺድ ድውሉለይ እዮም ንዓይ ክነግረካ። ክልተ ሰለስተ ኣብ ገዝኦም ስድራ ስውኣት ኣለዉ ኣብ ላዕሊ። ተረዲካ ኣሎ? ነዚኦም ከምዚኦም እንተ ዘይንህብ ነርና ዮናስ፣ እዚ ወደብ ከም ድሌትና መዓንደርና ዶ? መኸድና ዶ? ባፅዕ መን እያ? ብደይ ሰብ ተረኺባ? ካልእ እኳ ብገንዘብ ትረኽባ ኢኻ። ድልል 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 ቢልካ ትረኽባ። ወላ መንጌስ ኣብ ኣትላንታ ዶ ዘርርብ ጀሚሩ ይነበረ። ንባፅዕ ገድፈልኩም ሓሰብ ሃቡኒ ገለ መለ ኢልዎም እዩ ነይሩ። ነቶም ሓለፍትና ረዮ ከም ንሕና ዕላማና ንስሕት ተንኸውን ካብ ተባህለ እኮ ከምኡ ግን ኣይኮነን። መሬትና ስድሪ እንተኮይና ከም ዘይንህብ ክፈልጥ ኣለዎ። ዝኾነ ፀላኢና ክነግረካ፣ ዝኾነ ፀላኢና ክፈልጥ ኣለዎ። ምክንያቱ ፀላኢና ክመሃር ተኮይኑ ትኽእል ንባፅዕ እናደው ንክርእየን ኣለዎ። ንክልቲአን ኣብዛ ቅድሚ ክርእየን ኣለዎ። እዚ በዓል ተወሳኺ ናይ በዓል ባሮንቲ ናይ ገለ ዝግበር ግደፎ እሞ ግደፎ እሱ ይፅናሓልና። ንባፅዕን ናደውን እንድሕር ርእዩ ይኣኽሎ። ከም ዘይክእለና ከዓ ክፈልጥ ኣለዎ። ተረዲኣትካ ኣላ? ከም ዘይክእለና ክፈልጥ ኣለዎ። ሃርገፍገፍ ከዓ ኣይንፈቱን ኢና ንሕና ክነግረካ። ሱሳዓት ከዓ ኣይኮንና ብባህርያትና። ተመስገን በሃልቲ ኢና። ንተመስገን በሃላይ ከዓ ኣይትስዕሮን ኢኻ። ኣጊደ ክነግረካ። እቲ ስሒቱ ዘሎ ልቡ ኣብታ ልቡ ይመለስ። ብልበይ እየ ዝብለካ ዘለኹ። ምኽንያቱ ፈንቅል ንስሓ እዩ። ፈንቅል ንዛዜ ጅግና ኣብኡ ኣሎ፣ ብሄራት ኣብኡ ኣለዋ፣ ኩለን ኣብኡ ኣለዋ፣ ኩለን ኣብኡ ኣለዋ፣ ብሙሉአን ኣብኡ ኣለዋ። ነዚ እንድሕር ብግቡእ እቲ መድረኻት ኣንቢብናዮ ኣብ ኣእምሮና ሓንቲ መዓልቲ ንስኻን ክንኳረ ይንኽእልን ኢና። ዘኳሪ ነገር የብልናን። ምኽንያቱ ጠሚሮም ሒዞምና እዮም እቶም ጀጋኑ። ጠሚሮም ሒዞምና እዮም። ኩሉ በብደረጅኡ ከም ንኸይድ ከዓ መኺሮምና እዮም። ብዘይ ደረጃና እንድሕር ክንከይድ ኮይንና እሞ መፍቶ ፀላእትና ኢና ክንከውን። ከቢድ እዩ ናትና ህይወት፣ ከቢድ እዩ ናትና ህይወት። ስለምንታይ ዘይንጠልም እንተኢልና ብቐዳማይ ዘለዓልናዮ ናይ ፈንቅል ኢልና ክንትንክፍ ከለና ቀሊል ነገር ከይመስለካ ፅሒፎምልካ ነይሮም ንዓኻ ኣብዚ ናይ ኣፍንጫ ኢሎም። ኣስተቢልካሉ ተላ ዝሓለፈ ምረት ኢሉ ሓደ ወዲ ሃዱና ንወዲ ኸረን ሕተቶ ኢልካ። ሰብ ፅፍፀፍ ድዩ ዮናስ? ሰብ ኣይፅፍፀፍ ድዩ እኮ? ኣማራፂ እንድሕር ሃገር ጠሊባ ግን ትፅፍፀፍ ኢኻ። ትፅፍፀፍ ከይፈቶኻ ኣማራፂ የለን። ምክንያቱ መድረኽ ጠሊብካ ኣሎ ማለት እዩ። ኣነ ብልበይ ይብለካ ኣለኹ፣ ክርስዖም ኣይክእልን እየ፣ ኣይክእልን እየ። ኣሽማቶም ቆቁሩብ ክርስዕ ይኽእል ይኸውን፣ ኣይርስዖምን እየ ዋላ ኣሽማቶም ክነግረካ። በዓል ጅምዕ በል፣ በዓል መሓመድ በል ኢለ በብሓደ ክወፆም ይኽእል እየ። ኣለዉ ዝሰንከሉ ምሳይ ኣብዚ ናይ ኣፍንጫ ዝበለካ። ንምንታይ እዩ? ንምንታይ እዚ ኩሉ መስዋእቲ? ንምንታይ ነዛ ዘይትጠቅም ታባ ንእሽተይ ክንድዚ ንኸፍል ኣለና ትብል እኳ ኢኻ ምስ መረረካ። ግን ኣሎ፣ ባይታ ኣሎ ብድሕሪት። ንሕና እዚኣ እንተከይድና ገዲፍናያ ደኣ ባጽዕ የላን። ሕጂ ብምንታይ ክትሕሎ ኣለዋ? ብደምናን ኣዕጽምትናን ኢልካ። እዚ ምምሃር ዘድልዮ ኣይኮነን። ህዝቢ ኤርትራ ባዕሉ ስለ ዝወዓሎ፣ ባዕሉ ስለ ዝወዓሎ እየ ዝብለካ ዘለኹ። ነፍሲ ወከፍ ዜጋ ባዕሉ ስለ ዝወዓሎ። ኣብ ካልእ ዓለም ሓደ ደው ኢሉ ዘዕለለኒ ክነግረካ፣ ምስዚ ናይ ባጽዕ ኣጋጣሚና ክንዛረበሉ ሲ፣ ካብ ኣሜሪካ እዩ። ሓደ ወተሃደር ኣሜሪካ ንምንታይ ዓጢቕካ ኣለኻ እንተ ኢልካያ፣ ንገንዘብ ለካ ኢልካ። እቲ ሓደ ትሓቶ ኢልካ፣ ንምንታይ ዓጢቕካ ኣለኻ? ንቢዝነስ፣ ንገለ፣ ንገለ። ንሃገር ሓደ ኢኻ እተረኸብካ ኢልካ ካብ 1000። ንሃገር ዝብል ሲ ሓደ ኢኻ እንተረኸብካ ኢልካ። ብዛዕባ ነብሶም ጥራይ። ኤርትራ እኳ ካብኡ ደው ኢሉ ዝነገረኒ እየ ዝብለካ ዘለኹ። እወ፣ ኣብ ኤርትራና እንተመጺእካ ግን ንመን ኤርትራ ብለካ፣ ወላ እቲ ህፃን፣ ወላ እቲ ህፃን። ብግቡእ ሽምዓ ደብርሁ ከም ዘለዉ ትፈልጦ ቀለውዕ? ኣብዚ ትፈልጦ? መዓልቲ ናጽነት ትርእዮ ዶ? መዓልቲ ሰማእታት ትርእዮ ዶ? ቀለውዕ ጽርግያ እንታይ ሕዝዎ? እንታይ ሕዙ ሽምዓታት ሒዞም እዞም ቀለውዕ ኩሎም ኣዋፂኦም ንመን ህብዎ? ትርእዮ ዶ? ሽምዓ እኳ እዮም ዝገዝኡ። ኣስተብህል እሞ ዮናስ ሓወይ። ክብሪ ናህናሲ፣ ክብሪ ናህናስ፣ እዋ፣ እንድዒ፣ እንድዒ። ሕጂ እወ፣ ምኽንያቱ ሓወልትና ንሰን እየን። ነደውኒ ባፅዕን እየ ንብለካ ኣለኹ። ፈንቅል፣ ፈንቅል፣ ፈንቅል ሰረት ኣለዋ ናትና። ሰረት ምፅማእ ማይ ጥራሕ ዘይኮነስ ፀሚእካ ምስዋእ እዩ ከቢድ። ምፅማእ ማይ ደኣ ደሓር ከድካ፣ ከድካ፣ ከድካ እኳ ትረዊ ኢኻ። ፀሚእካ ከለኻ ክስዋእ ከለኻ ዮናስ። ስጋዕ ከመይ ጀጋኑ እዮም። ፀሚኦም ከለዉ ከዓ ክስውኡ። ኣብቲ ርእሲ ፅምእስ መስዋእቲ፣ ኣብቲ ርእሲ ጥሜትስ መስዋእቲ ክወስዱ። ዮናስ፣ ከቢድ እዩ። ከቢድ እዩ። ሎሚ እንተኾነ ዕንጨይቲ ሓፂፃቶ ሰብ ከዓ ሸውዓተ እዩ ይብል። ርዲእካ ኣሎ? እማ ዝተብለሉ ዮናስ ዓርከይ። ወስማዓካ። ክብረት ይሃበልና ወዲ ኸረን። Thank you, thank you። ሓቂ እሞ፣ ክብረት ይሃበልና ዝኸበርኩም ተኸታተልትና፣ ሰናይ ቅንያት መበል 32 መስተንክራዊ ስርሒት ፈንቅል ይግበረልና እናበልና ንሰናበት ኣሎና። ምስ ወዲ ኸረን ከም ሎም ኢና ክንራኸብ፣ በቲ ልሙድ ሕክያ ወዲ ኸረን ማለት እዩ። ንምክትታልኩም ነመስገን።